ሚኪ፣ ሎም መዓልቲ ህድሞና ሾው በዓልና ኢና ከነቕርባ። ስለዚ ተዓዘብትና ብዘየሰልቹ ዕላል ምስኦም ክንጸንሕ ኣለና። ሕራይ ጽቡቕ። ብዛዕባ እንታይ ተዕለልና የምሓይሽ? ኣብታ ናይ ሓታቲት ቦታ እኳ ንስኺ እንዲኺ ኮፍ ኢልኪ ዘለኺ፣ ባዕልኺ ኸኣ ኣርእስቲ ተልዕሊ። ሕራይ። ንዓይ እኳ ኩሉ ግዜ ዘተሓሳስበኒ ነገር ኣላ። ቅድሚኡ ግን መርዓ ከይድካ ትፈልጥ ዶ? ክንደይ ግዜ? እቶም ዝምርዓዉ መርዓውቲ ስለምንታይ ይምርዓዉ ኢልካ ትሓስብ? ኣቲ ክብረት፣ እዚ ስጋዕ ሕጂ ትፈልጥዮ ዲኺ? ነታ መርዓት ቤሎ ክትክደን ደስ ስለ ዝብላ፣ ነቲ መርዓዊ ኸኣ ባድላ ክደን ደስ ስለ ዝብሎ፣ ኮዳዕ፣ ኮዳዕ፣ ኮዳዕ ክብሉ ከለዉ ኣሰይ ክፍተውኒ። ብኸምኡ እዮም ዝምርዓዉ። ስለምንታይ ደስ ዝብሎም? ናይ ፕሮቶኮል ስለ ዝኾነ። ግን እኮ ኣብ ዝኾነ መዓልቲ ሓደ ወዲ ባድላ ክገብር ይኽእል እዩ። ጓል ግን ኣብ ዝኾነ መንገዲ ቬሎ ተኸዲና ክትከይድ ኣይትኽእልን። ከምኣ ዝተኸደነት እንድሕር ርኢኻ ኸኣ ካብ እንዳ ቬሎ ቬሎ ዝሰረቐት ጽልልቲ ኮይና እያ ዝስምዓካ። ከምኡ እንተኾይኑ ደኣ ቆልዑት ከለና ቬሎ ክንክደን ከለናስ ጽሉላት ንመስል ኔርና ማለት እኮ እዩ። ዘይከውን? ቆልዓን ጽሉልን እኳ ፍልልይ የብሎምን። ክልቲኦም ኣተኣላልያ እዮም ዝደልዩ። ዘይከውን እንዲኻ ትዛረብ ዘለኻ። ካልእ ምኽንያት ሰባት ስለምንታይ ይምርዓዉ ተለካ ግዳ ንገረኒ። ስለ ዝዓበዩ። ዓቢኻ ኸኣ ትምህርትኻ ምስ ተወዳእካ ምስ ተመረቅካ ብዘይካ መርዓ ካልእ ወላ ሓንቲ እዩ ዘይረኣየካ። ስለ ዝተፋተዉኸ ክምርዓዉ ይኽእሉ ዶ? ምናልባት። ምሽ መብዛሕትኡ ግዜ ፍቑራት ዝነበሩ እዮም ሰብ ሓዳር ዝኾኑ? ሕራይ፣ እቶም ደቂ 50 ዓመት ዝምርዓዉኸ ፍቑራት ነይሮም ማለት ድዩ? ኣረግቶት ከፋቐሩ ድዮም? ፍቕሪ ዕድመ ኣይፈልን እዩ። ኣብ ዝኾነ ዕድመ ዘሎ ሰብ ከፍቅር ከም ዝኽእል ኣይትፈልጥን? ኣብ 50 ዓመት ደኣ ስድራ ቤትካ ተፍቅር፣ ደቅኻ እምበር ተፍቅር፣ ጓል ከተፍቅር በጃኺ ኢለኪ እስከ ሕደግና። ክወልዱ ስለ ዝደለዩኸ ክምርዓዉ ይኽእሉ ዶ? ውላድ ደኣ ዋላ ከይተመርዓኻ እኳ ክትወልድ ትኽእል ኢኻ። ግን በቲ ባህሊ ዝድግፎ ኢኻ ክትወልድ ዘለካ። ኣነስ ካብ ባህሊ ወጻኢ ወሊዳ ተባሂላ ዝተኣስረት ጓል ሰሚዐ ኣይፈልጥን። ኣታ ሚኪ ከመይ ኢኻ? በጃኻ እስከ ናይ ጥዑይ ሕሰብ። ኣብ ሸው እኮ ኢኻ ዘለኻ። እዚ ኩሉ ሰብ ርእየካ ኣሎ። በጃኻ ጥዑይ ተዛረብ። እሞ ንዓይ ከምኡ እዩ ዝመስለኒ። ሕራይ፣ ሕጂ መርዓውቲ ተሪኢኻስ እንታይ ይስምዓካ? ትሕጎስ ዶ ወላስ እንታይ? ክሳብ ዝምርዓው እኮ ዝኾነ ነገር ይስምዓኒ ኢለ ኣይሓስብን። ውይ፣ ንዓኻ ትምርዓወካ ጸሊእላ። ንስኺ ከይትኾኒ በሊ ጸሎት ግበሪ። ንዓይስ ደሓን ተቐዲምካ ኢኻ። ዝኾነት ጓል ናባኻ ከይትመጽእ ግን ክጽልየላ እየ። ምስ ዝኾነት ጓል ክትርእየኒ ምሽ ነብስኺ ይገብረልክኒ። ትሕቢኒ ኢኺ ሓቀይ። እታ ናብ ቁም ነገርና እንዶ ንእቶ፣ እንታይ ኢና ጌርናካ? እሞ ልዕሊ ዓቕምና ኒኺ ኣርእስቲ እናልዓልኪ። ኣብ ገዛውትና ግን ኩሉ እየ ዝፈልጥ እናበልካ ኢኻ ትጀሃር። ኣብ ገዛትና እየ እምበር ዝፈልጥ ኣብዚ ድየ? እሞ እንታይ? ኣነስ እንታይ ኮይኖም ይምርዓዉ? እቶም ዝተመርዓዉ መልስዎ በሃለ። ምሽ ኣለኪ ንሕና ዘይንፈልጦ ሲስተም ከይህሉ። እሞ ኣነ ንስኻ ንኽእሎ ኣርእስቲ ደኣ ብዛዕባ ምንታይ እዩ? ኣብዚ ግዜ ዝምርዓዉ ዘለዉ መርዓውን መርዓትን እቶ ክገብርዎ ዘለዎም ጽምብል ንዘራረብ። ማለተይ ኣብ ቁጠባ ድዩ ዋላስ ኣብ ሃልቂ ጉልበት ዝጠፍእ ዝነበረ ገንዘብ ኣዝዩ ቀኒሱ እዩ ዘሎ። ስለዚ ነዚ ከም ጽቡቕ ነገር ጌርና ክንጉስጉሶ እዩ ዘለና። ደሓን፣ ዜርና ዜርና ካብቲ ናይ መርዓ ኣርእስቲ ኣይወጻናን። ኣብ እንዳ ጎረቤትና ምሽ ብቐዳማይ መርዓ ነይሩ፣ መዓስ ከ ፈሊጥና? ዓርቢ ምሸት። ኣብ እንዳ ጎረቤትኩም መርዓስ ዓርቢ ምሸት ፈሊጥኩም? ይገርመካ እዩ። ዓመት ቆልዓ ደኣ ኣብ ድሩ ትፈልጥ እምበር መርዓ? ኣየ ኮሮና ሰካሕ፣ ቀጽል እስከ። ባእ። መርዓዊ ምስ ክልተ ኣዕሩኽቱ፣ ክልተ ሰብኡትን ኮይኖም ነታ መርዓት ጎረቤትና ወሲዶማ። ውይ፣ ብዘይ ጓይላ ወሲዶማ? ብቴፕ እዮም ርሑስ ጋማ ኣቢሎም። ንባዕሎም ከማን ከመይ ገይሮም ከም ዝስዕስዑ ጠፊእዎም እዩ ነይሩ። እታ ቴፕ ትሒታቶም። ብምንታይ ከ ደኣ ከይዶም? መርዓውቲ ብእንዳ ኣቦይ ገብረ ካሮሳ ገይሮም። እተን መሓዙት ከኣ እቶም ኣዕሩኽ ብድሕሪት ናይ ሳይክሎም ኣጋራቢቶም ንፑሽኪን ክሰኣሉ ከይዶም። ኣብ መንገዲ ተራፊክ ስለ ዝረኸቦ ጎማ ናይ ሳይክሎም ኣቢሉ ዝተረፈ መንገዲ ብእግሮም መሊኦሞ። ዝገደደኸ ኣብ ፑሽኪን እንዳተሳእሉስ ማይ ክሃርም ጀሚሩ። ከም ገለ በቃ። ኣቲ ክብረት ሕማቕ እባ ኣይትዛረቢ። እዚ ደኣ ኖርማል ነገር እምበር። እቲ ቀንዲ ከነስተውህለሉ ዘለና ኸኣ እቲ ኣብ መርዓ ክጠፍእ ዝተሓስበ ገንዘብ መበገሲ ሓዳር ምዃኖም ኣብኡ ከለኻ ኸኣ ቁጠባ እዩ። እሱ ደኣ እወ፣ ደሓር ከኣ እቲ ዝድለ ምዕሩግ ናብራን ሓዳርን እምበር ምዕሩግ ጽምብል ኣይኮነን። ከምኣ በሊ፣ ንኮሮና ከነመስግኖ ኣይንደልን፣ ግን ዓቢ ዝኾነ ጥቕሚ ምሂርና ኣሎ። ግን ሓቂ ተዛረብ ሚኪ፣ መርዓ ኩሉ ግዜ ከምዚ ተዝኸውንስ ደስ ይብለካ? ባእ፣ ምዕቡል ሓቂ ኮይኑ እምበር፣ ስኩ ከም ዝሕቢ ምሽ ጽቡቅ ጌርኪ ክትፈልጢ። ኣነስ ዘይ መርዓት ምስ ወጸት ባላንቺና ምእካብ ክፈቱ መዓት እየ። በሊ ሕጂ ጥዕምቲ ናይ መርዓ ደርፊ ከስምዓኪ። ሕራይ። ኣቤላ ቤላ ጥዕሜ ጥዕሜ ክብላ ጥዕሜ፣ ኣቤላ ቤላ ጥዕሜ ጥዕሜ ክብላ ጥዕሜ። እንቋዕ መጸ መጸ ኣንበሳ መስል ካብ ዱር ዝወጸ፣ እንቋዕ መጸ መጸ ኣንበሳ መስል ካብ ዱር ዝወጸ፣ ዕሰለ ኾ ዕሰለ ዕሰለ። ዓሻ ድየ ኣብ ማይ ዝዓስለ። ዕሰለ በሉ ግርማ ተዓደሉ። ዕሰለ ሆ ዕሰለ ዕሰለ። ርሑስ ጋማ፣ ርሑስ ጋማ፣ ርሑስ ጋማ ይግበረልኩም። ርሑስ ጋማ፣ ርሑስ ጋማ፣ ርሑስ ጋማ ይግበረልኩም። መርዓውን መርዓትን። መን ኢና እሞ እንደርፈሎም ዘለና? ነዞም ኣብ ኮሮና ብዘይ ጓይላ፣ ብዘይ ባንድ ዝምርዓው ዘለዉ እንደርፈሎም ኣለና። ርሑስ ጋማ፣ ርሑስ ጋማ፣ ርሑስ ጋማ ይግበረልኩም። ርሑስ ጋማ፣ ርሑስ ጋማ፣ ርሑስ ጋማ ይግበረልኩም። ኣባራቢረኩ ዶ ጽቡቅ ገይረ? ዋይ፣ ኣሐጒስካኒ። ኣሐጒሰኩ ዶ? ዋዕ፣ ከመይ ሳዕስዒትን ገለ፣ ኩሉ ጓይላ ገለ። ባእ፣ ኮሮና ኮይኑ እምበር ክራር ከመይ ኢለ ዝገብራ ነይረ? ትኽእላ? በቃ ክትህሉ ነይርዋ ኣዲሉ። እንቋዕ መጸ መጸ ኣንበሳ መስል ካብ ዱር ዝወጸ፣ ዕሰለ ኾ ዕሰለ ዕሰለ። ኣቲ እዚ ኩሉ ናይ ጓይላ ደርፊ ኩሉ መስማዕኹ ነይረ ክራር ተትህሉ ዳ። ኮሮና ኮይኑ እምበር ነዛ ክራር ከመይ ኢለ ዝገብራ? ሓንሳብ ብጊታር፣ ሓንሳብ ብጭልፋ። ባዕ፣ ልባ እየ ዘጥፍኣላ ነይረ። ሕራይ ሚኪ፣ ኣብዚ በቲ ጥዑም ድምጽኻ እንዲኻ ተዘናግዐና ጸኒሕካ እንዳሳዕሳዕካ ገለ፣ እንጂ እስከ እቲ ጥዑም ዋዛታትካ ንተዓዘብቲ ንገረና። ቀሊል ሕክያ፣ ዋ፣ ኣይጸልእዎን እዮም ከኣ። ሓደ ባናናን ሽጉርትን ነይሮም። ሕጂ እቶም ባናናን ሽጉርትን መዓልታዊ የዕልላ ገለ ገለ ከምዚ እንዳበላ ወሰሜን ገለ። ሽዑ ሓደ መዓልቲ ዕላል ምስ ጀመሩ እታ ባናና፣ "ኣታ እንታይ ኢኻ ወደይ ኣታ እስኻ? መዓልታዊ ዓይኒ ሰብ ተንብዕ" ኢልዋ። "ኣታ እስኻ ኸ መዓልታዊ ኣብ ቅድሚ ሰብ ስሬኻ ተሙልቕ" ኢሉ። ክልተ ኣንስቲ ነይረን። ሕጂ እተን ክልተ ኣንስቲ ጎረባብቲ እየን። ሕጂ ማራ ፋተዋ መዓልታዊ ዕልላ ገለ ነይረን። ሕጂ ሓንቲ መዓልቲ እንዳዕለላ ከለዋ ናይቲ ሓንቲ ወዳ ኮሎኔል፣ ናይቲ ሓደ ኸኣ ጳጳስ እዩ። ሕጂ ሓንቲ መዓልቲ እንዳዕለላ ከለዋ፣ መዓልታዊ እንዳዕለላ ከለዋ፣ ሓንቲ መዓልቲ እታ ኣደ ኮሎኔል፣ "ኣነስ ወደይ ኮሎኔል ከም ዝኸውንሲ ጽቡቅ ገይረ እፈልጥ ነይረ" ኢላታ። "ብምንታይ ደኣ?" ተበለታስ፣ "ነዞም ቆልዑ ገዛናስ መዓልታዊ ጋማን፣ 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 ሰጥ በል ገለ ምህሮም ነይረ" ኢላታስ። ሽዑ ኣዕሊለን ብዙሕ ገለ ኣዕሊለን ሽዑ እታ ሰበይቲ ሓሳብ መጺዋ። ሕስብ ሕስብ ኣቢላስ፣ "ኣነስ ወደይ ጳጳስ ከም ዝኸውንስ ኣብኡ ከሎ ክፈልጥ ነይረ" ኢላታ። "እንተኾንኩ ደኣ ከመይ ጌርኪ ደኣ ትፈልጢ ነይርኪ?" ተበለታስ፣ "ረቡዕን ዓርብን እኮ ጡብ ኣይጠብብን ነይረ" ኢላታ። ሕጂ ጸባ ስለ ዘለዎ ጡብ ይጸውም ነይሩ ማለት እዩ። ሓደ ሰብኣይን ሰበይትን ነይሮም። ሕጂ እቶም ሰብኣይን ሰበይትን ኣዝዮም እዮም ዝፋተዉ። ኣይተመርዓውን ከኣ። ሕጂ መርዓ ሰብኣይን ሰበይትን ክኾኑ ማራ እዮም ዝፈትዉ ነይሮም። ሕጂ ሰበይቱ እንዳዕለሉ ከለዉ፣ "ስዊቲ፣ ምሽ ምስ ተመርዓና ፌስቡክ ኣይትኣቱን ኢኻ?" ኢላቶ። "ኣቲ ጥራይ ንመርዓው እምበር ዋላ ገዛ ከማን ኣይኣቱን።" መመኽነይታ ክጥቀመላ ዶ? ሓንቲ ድሙ ነይራ። ሕጂ እታ ድሙ ክትውዒ መዓት እያ። ሓደ ሰብኣይ፣ ናቱ እያ እታ ድሙ። ሕጂ ሓደ መዓልቲ፣ መዓልታዊ ፍርቂ ፍርቂ እዚ ኪሎ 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 እዩ ዝመጽእ ነይሩ። ኣብ ፍርጅ እታ ፍርቂ በልዓ። እታ ፍርቂ ኸኣ ኣብ ፍርጅ የቐምጣ ነይሩ። ሕጂ እንዳቐመጠ እንከሎ መዓልታዊ ትበልዓ እታ ድሙ፣ ትበልዓ፣ ትበልዓ፣ ትበልዓ። ሓንቲ መዓልቲ ተኸታተልዩ ረኺብዋ። ሽዑ ደጓሓፍ ኪሕፍዋ ደርቢዋ በቃ። ሽዑ ተመሊሳ ኣብ ገዝኡ ጸኒሓቶ ምስ ተመለሰ። ዋይ ትገብር ዶ ኢሉ ኸኣ ረሲዓቶ ትኸውን ኢሉ ኣምጺኡ። ኣምጺኡ በሊዓታ እታ ፍርቂ። ሽዑ መሊሱ ኸኣ እንድዮ ክርሕቕ መዓት ካብኡ ዝርሕቕ ወሲድዋ። ሽዑ ገዛ ጠፊእዎ ንዑ። እሳ ተመሊሳ ዶ ኣይተመለሰን ኣይፈለጠን። ሰበይቲ ድውል ሃዲማቶ ማለት ድዩ? እወ፣ ኖ፣ ኖ፣ ደርቢዋስ፣ ምስ ደርቢያስ ካብቲ ደጓሓፍ ወፂኣ ገለ ሃዲማ። ክትሃድም ትኽእላ፣ ትወፅእ ትኽእላ። እሱ ግን ቦታ ቤን ከም ዝኸይድ ጠፊእዎ። ሕጂ ንሰበይቱ ደዊሉ፣ "እታ ድሙ መፂኣ ዶ?" ኢልዋ። ሽዑ ደዊላ፣ ደዊሉ፣ ደልያታ፣ ኣብ ኩሉ ደልያታስ። ምስ ሰኣነታ የላን ኢላቶ። ሽዑ ማዕጾ ክፍት ኣቢላስ ኣብኡ ጸኒሓ፣ "ኣላ፣ ኣላ" ገለ ምስ በለቶ፣ ሽዑ "በሊ ስደድለይ ገዛ ጠፊእኒ ክትሕብረኒ" ኢላ። ገዛ ጠፊኡ፣ ንሳ ተመሊሳስ ጠፊኡ። ዘይፈልጦ ቦታ ወሲዱስ ጠፊኡ ከኣ እሱ ማለት። ሽዑ ኣብዚኣ ተወዲኣ። ሕጂ እምበኣር ተበራቢርኩ ክትኮኑ ተስፋ እገብር። እወ። ሕጂ እምበኣር ህድሞና ሾው ዘዳለውልና ሕቶታት ኣለዉ እሞ ንተሓታተት። እወ፣ ናትካ ልዕል። መን ይጀምር? ኣነ ዶ ንስኻ? ንስኺ ተጀመረ እምበር። ኣራይ፣ ቁጽሪ 1፣ ኣብ ዓለም ክንደይ ኣህጉራት ኣለዋ? ባእ፣ ኣቲ እዚኣ ደኣ ክንደይ ክትቀልል መዓት እያ። ሸውዓተ። ኣራይ፣ ቁጽሪ 2፣ ምስ ዓበይ ዓበይቶ ኣጻብዕትና ማዕረ ዝኾነት ክፋል ኣካላትና ኣየነተን እያ? ምስ ዓበይ ዓበይቶ ኣጻብዕትና ሲ ማዕረ ዝኾነት ክፋል ኣካላትና ኣየነተን እያ? ደሓን ክቐለልካ፣ ካብ ክፋላት ገጽና እያ። ካብ ክፋላት ገጽና? ዋእ። ኣይትኸውን? እሞ እዝኒ እያ ድያ ዳ? ኣይኮነን። ዋእ፣ ካልኣይ ግዜ። ዋእ፣ ኣቲ እዝኒ እያ፣ ዋእ። ርኣያ እሞ። እስከ ኣፍንጫኻ ዓቅና። ትኸውን እያ። ኣፍንጫ እያ። እስከ እስኹም ከኣ ኣፍንጫኹም ዓቅኑ። ኣፍንጫ እያ ምሽ? ኣፍንጫ እያ። እስከ ናተይ ከማን? ናተይ ከማን ኣፍንጫ እያ። ሳልሰይቲ ሕቶ። ሰብ መዓስ ይሽይብ ይኸውን? ባእ። ሰብ ደኣ ንእሽተይ ከሎ ምስ ዓበየ ከኣ ክሽይብ ይኽእል እዩ። ከመይ ገይሩ ንእሽተይ ከሎ ደኣ? እቲ ኣብ ርእሶም ዘሎ ቲንታ ስለ ዝውዳእ። ቲንታ ዶ ኣለና እዩ? ወሎና መሊኡ ከማን። ስለ ዝዓበየ ተፈጥሮ ከኣ ኣሎ ናይ ንኣሽቱ ማለት እዩ። ቁጽሪ 4፣ ብኹሉ ቋንቋ ዓለም ትበሃል ዘይትቕየር ቃል እንታይ እያ? ሄሎ። ኣይኮነትን። ቻው። ኣይኮነትን። ሰላም ድዩ? ኣይኮነትን። ሰሊም ድዩ? ከመይ? ዓዲ ኩሉ? እሞ እዚኣ ደኣ እሞ ኩሉ ጠቒስናዮ እንታይ ኢና እሞ ክንብላ? ብኹሉ ቋንቋ ዓለም ምልእቲ ዘይትቕየራ ቃል ኩሉ ማለት ሰብ ዝዛረባ ቃል ኣሜን እያ። ኣሜን ኩሉ ሰብ ኣሜን እዩ ዝብላ ብኹሉ ቋንቋታት ማለት እዩ። ቁጽሪ 5፣ እዚኣ ናይ መወዳእታ እያ። ቀላል እያ። ሓጺር መዓስ ነዊሕ ይኸውን? ባእ፣ ሳዋ ምስ ከደ። ከመይ ገይሩ? ገሊኡ ገጅፍ፣ ገሊኡ ሳዋ ምስ ከደ ትገጅፍ ቀጢኑ ይመጽእ። ሽዑ በስመራ ምስ ተመለሰ ቁልቁልቁ። ገሊኡ ቀጢን ዝኸደ ኸኣ ገጂፉ ይመጽእ። ሓጺር ከይዱ ኸኣ ነዊሕ ይመጽእ። ጅስ ንዓይ ከምኡ እያ ትመስለኒ። ኣይኮነን። ሓጺር መዓስ እዩ ነዊሕ መሲልካ? ካብኡ ዝሓጽር ምስ ረኸበ። ንኣብነት ሕጂ ኣነ ሓጻር እንድየ፣ ካባኻ ግን ነዊሕ እየ። ስለዚ ኣነ ነዋሕ እየ። ኣነ ሕጂ ካብ ምንኣስ ሓወይ መኽሰብ ስለ ዝነውሕ፣ ኣነ ሕጂ ነዊሕ ማለት እዩ። ወዲኤ ናተይ፣ ናብ ናትካ። ሕጂ ዘን ናተይ ሕቶ ቀላል ማለት እዩ። እንድሕር ዘይመሊስክየን፣ ገለ ኢኺ ማለት እዩ። ባጽዕ ብምንታይ ጀሚርካ ብምንታይ ትውድእ? በስመራ ጀሚርካ ኣብ ባጽዕ ትውድእ። ኣይኮነትን። ብጽርግያ ጀሚርካ ብጽርግያ ትውድእ። ኣይኮነትን። እሞ እንታይ ደኣ ኣላ? ብባ ጀሚራ ብዐ ትውድእ። ባጽዕ። ቀጽል። ካልኣይቲ ሕቶ፣ ካብ ሓንጎላ ዓይና ዝዓቢ እንስሳ እንታይ እያ? ደርሆ። ኣይኮነትን። ኣንጭዋ። ኣይኮነትን። ኳኽ። ኳኽ። ሊሎ። ኳኽ። ሊሎ። ሓንሳእ ኣባኒ። ከልቢ። ኣይኮነትን። ነፋሒቶ። ደራቢቶ። ገመል። ዋ፣ እሞ ኩሉ ጠቒስናዮ እንታይ ደኣ ተሪፉ? ካብ ሓንጎላ ዓይና ዝገዝፍ እንስሳ ሰገን። ሰገን ክሳብ ሕጂ ቀጣን እንድያ። ዓይና ክንዲ ገለ እዩ። ሓንጎላ ኸኣ ንእሽተይ እያ። ቀጽል በል። ጸባ ኢልና፣ ሓለበ ድሕር ኢልና፣ መዓር ኢልና ከ እንታይ ንብል? ኣጻረየ። ኣውጸአ። እንታይ ደኣ ኣላ? በርበረ እያ። በርበረ፣ እዚ ንበልዖ በርበረ? ካብ ቆፎ ከተውፅኦ ከለኻ በርቢርካ ኢኻ ተውፅኦ። ሕጂ በርበረ፣ ተበርቢሩ ስለ ዝወፅእ በርበረ ማለት እዩ። መዓር እዩ በርበረ ማለት እዩ። ቀጽል። ቁጽሪ 4። ርግኦ ኣብ ክንደይ መዓልቲ ይረግእ? ርግኦ ደኣ ረጊኡ እንድዩ። መሊስክያ። እዚኣ ሕቶ ከዳናገሩ ኢሎም እንድዮም ፈጢሮማ። ፍልጥቲ እያ እዚኣ። እዚኣ ክትቀልል መዓት እያ፣ እዛ ሓምሸይቲ ክትቀልል፣ ከምዚኣ ቀላል ከማን የለን። ድሕር ዘይመሊስክያ እስኺ ሕምቲ ኢኺ ማለት እዩ። ሓደ ሰብ ክንደይ ኣስናን ኣለዎ? 32። ባእ። እውይ፣ ኣብተን መጀመርታ ዝነበራ ግን ሓዋ ሓወይ ንዓኻ ተዋሂበናኻ። ናትኪ እታ መጀመርታ ቀላል እንድያ። ዋ፣ ናተይ ደኣ ቀሊል እምበር፣ ዋላ ናትካ እምበር ብርቱዕ በርበረ ትብለኒ ሕጂ። ራእዮሞ ባእ፣ ራእዮሞ ዝስ ባእ። ባእ፣ እታ ከይዲ ናትካ ብርትዕ። ሓደ ሰብ ክንደይ ኣስናን ኣለዎስ ሕቶ እዩ ማለትኪ ድዩ? እሳ ደኣ ናይ መወዳእታ እንድያ፣ እሳ ጥራይ እንድያ እሞ። ናተይስ ሕራይ፣ ሕራይ። ኣብ ዓለም ክንደይ ኣህጉር ኣለዋስ ሕቶ እዩ ማለትካ ድዩ? ባእ፣ ሕቶ እያ። ዋ፣ እሳ ኸዓ ሕቶ እያ። ናተይ ደኣ እሞ ዋ፣ 32 እያ እኳ። በሉ፣ ኣብዚ ግዜ እዚ ትምርዓዉ ዘለኹም መርዓውቲ ርሑስ ጋማ ይግበረልኩም። መርዓኹም ሱክን ባላንጂናን ስለ ዘይነበሮ ኣይንቕየመልኩምን ኢና። ዝመጽእ ግዜ ብኻልእ ዕላል ክሳብ ንራኸብ። ሓንሳብ፣ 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 ዋእ። እታ ንመርዓውቲ ዘዳለኽሎም ደርፊ እባ፣ ዋእ። ረሲዕካያ ዲኺ? እታ ናይ ሜሮን እስቲፋኖስ ማለትካ ዲኻ? እታ ብዓርቢ እተዘርግሐት? ሕራይ። እንታይ እሞ ትብል? ወይኖ። እንታይ ዓይነት እያ እሞ? ባህላዊት። እንታይ እያ ትገልጽ? ናፍቖትን ፍቕርን። ንፍቕሪ ዘይኸውን ተቀይሩ እዚ ግዜ፣ ናፍቖት ጎዲእና ብልብና ንሓዘ፣ ከመይ ኢልካዮ ክሕለፍ ወይኖ፣ ወይኖ ብዘይ ብኣኺ ደምን ስጋን ክፍለ፣ ኣበይ እሞ ርኢኺ ሓደ እንዲና ምሳኺ፣ ሓደ እንዲና ምሳኺ። ግደፍ እባ፣ ግደፍ እባ፣ ብተስፋ ዶ ከነዕርባ? ወይኖ፣ ወይኖ፣ ሰብን ዋኖ፣ ብስደት ዶ ክንማኖ? ወይኖ፣ ሰብን ዋኖ። ወይኖ፣ ወይኖ፣ ሰብን ዋኖ፣ ብስደት ዶ ክንማኖ? ወለላ፣ ወለሎ፣ ወለላይ፣ ኡይ፣ ወለሎ። ተኾንኪ በይንኺ፣ ተኾንኩ በይነይ፣ መን ዶ ይቕንዞዩ፣ መን ከ ይዓጦ? እናንገርገረና ቁሪ ዝሕሱም፣ ሻሽና ወሲዶሞ፣ ኮቦርታ ሒዞም፣ ማሙቕና ሒዞም፣ ንድና ሒዞሞ እቲ። እንድዕልና፣ እንድዕልና ወይኖ፣ ክሓልፍ እዩ ተስፋና ተሳኖ። ተስፋ ሒዝና ወዲእናዮ ዕምሪ፣ ካብ ሰብ ድዩ ወይስ ካብ ፈጣሪ? ካብ ሰብ ድዩ ወይኒ ካብ ፈጣሪ? በቃ ንበይንኺ፣ ኣነ ንበይነይ፣ መን ዶ ይቕንዞዩ፣ መን ከ ይዓጦ? እናንገርገረና ቁሪ ዝሕሉኒ፣ ሻሽና ወሲዶሞ፣ ኮቦርታ ሒዞም፣ ንድና ሒዞም፣ ማሙቕና ሒዞሞ እቲ። እንድዕልና፣ እንድዕልና። ደበት ነዋሕ ቁመት ኣሚና ዝጠለመት። ውይ፣ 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 ኣየየየ፣ ውይ። ንቡር እንድዩ ጥልመት ግን ዓቐን ኣለዎ። ደበት፣ ደበት፣ እቲ እኳ ክሳብ ሞት ቃንዛ ተኽዎ። ደበት፣ ደበት፣ ግደፍ እባ ደበት ኣቲ ደበት። ደበት፣ ደበት፣ ሓጺበ